ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 18 ጉንበት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። መራሕቲ ሃገራትን መንግስታትን ብምኽንያት በዓል ናጽነት ናይ ዮሃና መልእኽቲ ሰዲዶም። ኣብ ደቀምሓረ ሓበራዊ ጉዳይ ናጽነትን ስሙያት ኤርትራውያን ኣትለታት ዝተሳተፍዎን ውድድር ኣትሌቲክስ ተኻይዱ። ኤርትራ ኣብ ጋና ኣብ ዝተኻየደ ውድድራት ኣትሌቲክስ ሻምፒዮን ኣፍሪቃ 2026 ወርቂ መዳልያ ተዓዊታ። ኣሜሪካ ንእማመ መንግስቲ ኢራን ሓሙሽተ ቅድመ ኩነት ብምቕራብ ምላሽ ሂባትሉ። ቻይና ዓመታዊ 17 ቢልዮን ዶላር ዝዋግኡ ፍርያት ሕርሻ ኣሜሪካ ክትሽምት ምዃና ቤት ጽሕፈት ዋይት ሃውስ ገሊጹ። እስራኤል ኣብ ሊባኖስ ብእተካይዶ ዘላ ደብዳብ ናይ ዝተቐትሉ ሰባት ቁጽሪ ኣስታት 3000 በጺሑ። ዝርዝር ዜና። መራሕቲ ዝተፈላለያ ሃገራትን መንግስታትን ብምኽንያት ጽምብል መበል 35 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕረዚደንት ሪፓብሊክ ግብጺ ዓብደልፈታሕ ኣልሲሲ፣ ፕረዚደንት ሪፓብሊክ ጋና ጆን ድራማኒ ማሃማ፣ ፕረዚደንት ሪፓብሊክ ፈረንሳ ኤማኑኤል ማክሮን ከምኡውን ጠቕላሊ ኣመሓዳሪ ሓበራዊ ሃብቲ ኣውስትራልያ ሳም ሞስቲን ኣብ ዝሰደድዎ መልእኽቲ ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። እቶም መራሕቲ ኣብቲ ብስሞምን ብስም ሃገራቶምን መንግስታቶምን ዝሰደድዎ መልእኽቲ ዝምድና ምስ ኤርትራ ንምምዕባል ንዘሎ ድሌት እውን ኣረጋጊጾም። ፕረዚደንት ዓብደልፈታሕ ኣልሲሲ ወሲኹ፣ ኣብ መንጎ ኤርትራን ግብጽን እናማዕበለ ንዝመጸ ድልዱል ታሪኻዊ ዝምድና ብምምጓስ፣ ብዝግበር ክልተኣዊ ምምኽኻርን ምውህሃድን ንረብሓ ክልቲኡ ህዝብታት ኣብ ዘገልግል ዝተፈላለየ መዳያትን ሓበራዊ ኣገዳስነት ኣብ ዘለዎም ጉዳያትን ናብ ዝበረኸ ደረጃ ከም ዝበጽሕ ዘለዎ ጽኑዕ እምነት ገሊጹ። ሚኒስተር ጉዳያት ወጻኢ ፊሊፒንስ ቴሬሳ ላዞር ብወገና፣ ናብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተመሳሳሊ መልእኽቲ ሰዲዳ። ኣብ ዞባ ደቡብ መበል 35 ዓመት ጽምብል ናጽነት ንምድማቕ በብንኡስ ዞባኡ ብዝካየድ ዘሎ ዝተፈላለየ ንጥፈታት ኣብ ደቀምሓረ ሓበራዊ ጉያ ናጽነትን ውድድር ኣትሌቲክስን ተኻይዱ። ወኪል ኤሪና ፊሊሞን ትካቦ ዘዳለዎ ጸብጻብ ይስዕብ። ካብ 2022 ጀሚሩ ኣብዛ ማእከል መሪር ሃገራዊ ቃልሲ ህዝቢ ኤርትራ ብዓወት እተዛዘመላ ከተማ ደቀምሓረ ዝካየድ ሓባራዊ ጉያ ናጽነት ሎሚ ዓመት እውን እንተኾነ መበል 35 ጽምብል ናጽነትና ንምድማቕ ኮሚሽን ስፖርት ዞባ ደቡብ ምስ ምምሕዳር ንኡስ ዞባ ደቀምሓረ ብምውሃድ ህዝቢ፣ ሃገራውያን ክለባት ከምኡ እውን ካብ ንኡሳን ዞባታት ዞባ ደቡብ ዝመጹ ኣትሌታት ዝሳተፍዎ ውድድራት ጉያ ሰሪዑ። ኣብ ከተማ ደቀምሓረ ጽንዓትና ዋሕስና ብዝብል ቴማ ዝተወደበ ሓባራዊ ጉያ ናጽነትን ውድድራት ኣትሌቲክስን ትማሊ 17 ጉንበት ተኻይዱ። ኣብዚ ብምኽንያት ጽምብል መበል 35 ዓመት ናጽነት ብጨንፈር ኮሚሽን ስፖርት ዞባ ደቡብን ምምሕዳር ንኡስ ዞባ ደቀምሓረን ዝተወደበ መደብ ብርክት ዝበለ ህዝብን ኣስታት 150 ኣትሌታትን ተሳቲፎም። ብመሰረት ዝተሰርዐ ውድድር ደቂ ኣንስትዮ በብደረጃአን ናይ 3000ን 10,000ን ሜትሮ፣ ደቂ ተባዕትዮ ድማ ናይ 5000ን 10,000ን ሜትሮ ርሕቀት ሸፊኖም። ኣብ መወዳእታ ምኩራት ኣትሌታት ሃገርና ኣብ ዝተሳተፍዎ ናይ 10,000 ሜትሮ ካብ ደቂ ኣንስትዮ ቀዳመይቲ ኦሎምፒካዊት ኣትሌት ናዝሬት ወልዱ ካብ ጋሽ ባርካ፣ ካልኣይቲ ናጽነት ኣማኑኤል ካብ ክለብ ደቡብ፣ ሳልሰይቲ ድማ ስምረት መርሃዊ ብውልቂ፣ ከምኡ እውን ካብ ደቂ ተባዕትዮ ናይ 10,000 ሜትሮ ውድድር ቀዳማይ ዮቤል ዘርኢት ብውልቂ፣ ካልኣይ ተኽለሃይማኖት ብርሃነ ካብ ክለብ ዞባ ደቡብ፣ ሳልሳይ ድማ ሞጎስ ሽማይ ካብ ክለብ ዞባ ደቡብ ኮይኖም ተዓዊቶም። ፕረዚደንት ፈደሬሽን ኣትሌቲክስ ዞባ ደቡብ መምህር ሙሴ ከበደ ኣብ ዘስምዖ ቃል፣ ንዝኽሪ ዛዛሚ ኲናት ግንባር ደቀምሓረ ዝተወደበ ሓባራዊ ጉያ ናጽነት፣ ጽምብል ናጽነት ንምድማቕ ቅድሚ 5 ዓመት ብተበግሶ ንኡስ ዞባ ደቀምሓረ ዝፈለመ ምዃኑ ብምጥቃስ፣ ካብ ዝሓለፈ 3 ዓመታት ጀሚሩ ግን ናብ ደረጃ ዞባ ብምብራኽ ሃገራውያን ጋንታታት ኣትሌቲክስ ዝሳተፍኦ ኮይኑ ይቕጽል ከም ዘሎ ኣብሪሁ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ እቲ መደብ ፍሉይነት ከም ዘለዎ ብምሕባር፣ ኣበርክቶ ንዝገበሩ ኣመስጊኑ። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ድማ፣ ሓባራዊ ጉያ ናጽነት ኣካል ናይቲ በዓል ናጽነት ንምድማቕ በብንኡስ ዞባኡ ዝካየድ ዘሎ መደብ ምዃኑ ብምጥቃስ፣ ፈደሬሽን ኣትሌቲክስ ዞባ ከምኡ እውን ሃገራውያን ክለባት ነቲ መደብ ንምምዕራግ ንዘካየድዎ ጻዕሪ ምስጋና ኣቕሪቡ። ሓበራዊ ጉያ ናጽነት ብዘይካቲ ኣብ ህዝቢ ዝፈጥሮ ውዕውዕ ስምዒት፣ ብሉጻት ኣትሌታት ዓቕሞም ዘርእይሉ መድረኽ እውን ስለ ዝኾነ፣ ንቕንያት ናጽነት ፍሉይ ይገብሮ። ጽንዓትና ዋሕስና፣ ወኪል ኣገልግሎት ዜና ኤርትራ ዝባዱ ፊልሞን ትካቦ ካብ ከተማ ደቀምሓረ። ኣብ ከተማ ኣስመራ ኣብ ምዝርጋሕን ምጽጋንን መስመራት ረሳሕ ፈሳስን ወሓይዝን ኣድማዒ ዕማም ከም እተሰላሰለን እቲ ስራሕ ይቕጽል ከም ዘሎን ክፍሊ ማይ ዞባ ማእከል ሓቢሩ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ጴጥሮስ መንገስ ከቕርቦ እዩ። ኣብ ከተማ ኣስመራ ኣብ ምዝርጋሕ ሓድሽ መስመራትን ምጽጋን ዝጸንሐ መስመራትን ረሳሕ ፈሳስን ወሓይዝን ሓያል ዕማም ከም ተሰላሰለ ኣብ ክፍሊ ማይ ዞባ ማእከል ሓላፊ ጨንፈር ረሳሕ ፈሳሲ ጆሜትራ ዮሃንስ ሙሉ ገሊጹ። ነቲ ልዕሊ 100 ዓመት ዘቑጸረን መብዝሕትኡ ኣብ ሰሜናዊ ክፋል እታ ከተማ ጥራይ ዝነበረን መስመራት ምውጋድ ረሳሕ ፈሳስን ናይ ዝናብ ማይን ንምስፋሕ ዓበይቲ መትረባት ከም ተሃንጸ ዝሓበረ ጆሜትራ ዮሃንስ፣ ሸፈነ ኣገልግሎት ረሳሕ ፈሳሲ 75 ሚእታዊት ከም ዝበጽሐን እቲ ዕማም ቀጻሊ ከም ዝኾነን ኣብሪሁ። ኣብ ሰሜናውን ደቡባውን ክፋል ከተማ ኣስመራ ልዕሊ 75 ሚልዮን ናቕፋ ወጻኢ ዝተገብረሉ ኣስታት 10 ኪሎ ሜተር መትረባት ናይ ዝናብ ማይ፣ ኣብ ደቡባዊ ክፋል ከተማ ኣስመራ ድማ ብኣስታት 31 ሚልዮን ናቕፋ ኣስታት 7.5 ኪሎ ሜተር ዓበይቲ መስመራት ረሳሕ ፈሳሲ ከም ተሰርሐ ብምጥቃስ፣ ኣብ ዝተፈላለየ ከባቢታት ብሰንኪ እርጋንን ማዕበስትን ዝተበላሸወ 176 ኪሎ ሜተር መስመራት ረሳሕ ፈሳሲ እውን ብልዕሊ 80 ሚልዮን ናቕፋ ከም ተጸገነ ኣፍሊጡ። ካብ 2017 ንደሓር እቲ ስራሕ ብፕሮጀክት ዓዲ ሃሎ ዘድሊ ንዋት፣ ማሽነሪታትን ዓቕሚ ሰብን እናተመላኣሉ ይቕጽል ከም ዘሎ ዝሓበረ ጆሜትራ ዮሃንስ፣ ኣብ እዋን ክረምቲ ዕልቕልቕ ክኽሰተሉ ዝጸንሐ ኣብ ጎደናታት ኣፍዓበትን ማይበላን ዝርከብ መስመራት ብልዕሊ 10 ሚልዮን ናቕፋ መሰረታዊ ጽገና ከም ተገብረሉ ኣረዲኡ። ኣብ ዝሓለፈ ሸሞንተ ዓመታት ኣስታት 48 ኪሎ ሜተር መስመር ረሳሕ ፈሳሲ ብፕሮጀክት ዓዲ ሃሎ ብልዕሊ 50 ሚልዮን ናቕፋ ከም ተጸገነ ጠቒሱ ድማ፣ ኣብ ከተማ ባጽዕ ዝፈሪ ዘሎ ቱቦታት ፕላስቲክ ኣብ ኣሳልጦ ናይቲ ስራሕ ዓቢ ኣበርክቶ ከም ዝገበረ ኣነጺሩ። ንጥፈታት ምሕዳስን ምጽጋንን መስመራት ረሳሕ ፈሳሲ ሎሚ ዓመት እውን ኣብ 14 ቦታታት ኣስመራ ይካየድ ከም ዘሎ ብምሕባር፣ ኣብ ከባቢታት ኣርባዕተ ኣስመራ፣ ቀሓውታን ከባቢ ሆስፒታል ሓሊበትን ብ25 ሚልዮን ናቕፋ መስመር ረሳሕ ፈሳሲ ይዝርጋሕ ከም ዘሎ ገሊጹ። ንናይ መጻኢ መደባት ብዝምልከት ጆሜትራ ዮሃንስ፣ ምኽዳን ክፉት መትረባት፣ ከምኡውን ምስፋሕ ኣገልግሎት ረሳሕ ፈሳሲ ከም ዘጠቓልል ብምግላጽ፣ ህዝቢ ንዝተዋደደ ትሕተ ቅርጺ ግቡእ ክንክን ክገብረሉ ተላብዩ። ትምህርታዊ፣ ባህላዊ፣ ስፖርታውን ስነ-ጥበባውን ውድድራት ዘጠቓለለ መበል 13 ዓመታዊ ፌስቲቫል ኮሌጅ ትምህርትን ስነ ቋንቋን ዓዲ ቀይሕ፣ ወኪል ኤሪና ሚልዮን ኣፈወርቂ ዘዳለዎ ጸብጻብ ኣሎ፣ ክስዕብ እዩ። ዓመታዊ ዝካየድ ፌስቲቫል ኮሌጃት ንተምሃሮ መንእሰያት ኪኖ ኣካዳማዊ ትምህርቶም፣ ክእለቶምን ዝንባለኦምን ዝፍትሽሉ፣ ብስፖርትን ባህልን ኣቢሎም ሕውነቶምን ሓድነቶምን ዘደልድሉ፣ ኣብ መንጎ ኮሌጃት ሓበራዊ ርድኢት ዝፈጥር ኣዝዩ ኣገዳሲ መስርሕ ምምሃርን ምስትምሃርን እዩ። መበል 13 ዓመት ፌስቲቫል ኮሌጅ ትምህርትን ስነ ቋንቋን ዓዲ ቀይሕ፣ ጽንዓትና ዋሕስና ብዝብል ቴማ ብ16 ጉንበት ተኻይዱ። ዳይሬክተር ጉዳያት ተምሃሮ መምህር ዳዊት ሃብተስላሰ ኣብ ዝሃቦ ቃል፣ ፌስቲቫል መዛዘሚ ናይቲ ንዓመት መመላእታ ክካየድ ዝጸንሐ ውድድራት ከም ዝኾነ ብምጥቃስ፣ ኣብ ተምሃሮ ናይ ምውድዳር መንፈስ፣ ፍቕሪ፣ ባህሊ፣ ምትሕግጋዝን ዘስርጽ ስለ ዝኾነ፣ ኣገዳስነቱ ብቐሊል ዝጥመት ከም ዘይኮነ ገሊጹ። እቲ ብመልክዕ ውድድር ዝቐረበ፣ ኣብ ኣካዳሚ፣ ታሪኽ፣ ባህልን ስፖርትን ዘተኮረ መሰናድኦታት፣ መጽናዕታዊ ጽሑፋት፣ ምርኢት ቅዲ ኣልባሳት፣ ውድድር ትንተናን ስእላዊ ምርኢትን ዘጠቓለለ እዩ ነይሩ። ሓላፊ ሃማመተኤ ኣብቲ ኮሌጅ መንእሰይ ኮበል ተኽለ ብወገኑ፣ ኣብ መንጎ ተምሃሮ ብውልቅን ብጉጅለን ዝካየድ ውድድራት ክእለትን መሃዝነትን ተምሃሮ ዝፍትሽን ዘበራብርን መድረኽ ከም ዝኾነን ውጽኢቱ መመሊሱ ይደምቕ ከም ዘሎን ገሊጹ። ወኪል ዲን ኮሌጅ ዶክተር ብርሃነ ቀለታ ድማ፣ ዝቐረበ ትሕዝቶታት ንብቕዓትን ዓቕምን መንእሰያት ዘንጸባርቕ ከም ዝነበረ ኣረዲኡ። ኣብ መወዳእታ፣ ብውልቅን ብጉጅለን ንዝተዓወቱ ሽልማት ክዕደል ከሎ፣ ተምሃሮ ዓውደ ታሪኽ ጎብለል ብምዃን ብፍሉይ ተሸሊሞም። ኮሌጅ ትምህርትን ስነ ቋንቋን ዓዲ ቀይሕ ኣብዚ ዓመትዚ ልዕሊ 2500 ተምሃሮ ኣለውዎ። ኣብ ቅንያት ናጽነት ዝተኻየደ ፌስቲቫል ኮሌጅ ትምህርትን ስነ ቋንቋን ዓዲ ቀይሕ፣ ተምሃሮ ዘቕረብዎ ትሕዝቶታት ንናጽነቶምን መንነቶምን ዘንጸባርቕ ኣጉሊሖም ዘርኣዩሉ ኣጋጣሚ ብምንባሩ፣ ካልኦት ኮሌጃት እውን ካብዚ ንላዕሊ ብዝተወደበ መደብ ንክሰርሓ ንላቦ። ወኪል ኣገልግሎት ዜና ንኡስ ዞባ ዓዲ ቀይሕ ሚልዮን ኣፈወርቂ ምስ ሰኣላይ ተስፋ ገብርኤል ተስፋሚካኤል ካብ ኮሌጅ ትምህርትን ስነ ቋንቋን ዓዲ ቀይሕ። ጽንዓትና ዋሕስና። ማእከል ሞያዊ ስልጠና ሰራሕተኛታት ባጽዕ ብዝተፈላለየ ዓውድታት ብግብርን ክልሰ ሓሳብን ዘሰልጠኖም ልዕሊ 150 መንእሰያት ሰራሕተኛታት ኣመሪቑ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ባጽዕ ተደኲኑ ዝርከብ ማእከል ሞያዊ ስልጠና ሰራሕተኛታት ምስ ሚኒስትሪ ዕዮን ማሕበራዊ ድሕነትን ብምትሕብባር ብዓውድታት ኤሌክትሮኒክስ፣ ኤሌክትሪክሲቲ፣ ጽርበት ሓጺንን ዕንጸይትን፣ ምርባብ ኮምፒውተራት፣ ስርዓተ መዘሓሓልን መወዓዓይን፣ ከምኡውን ቴክኖሎጂ ኮምፒውተር ብግብርን ክልሰ ሓሳብን ዘሰልጠኖም 153 መንእሰያት ብ14 ግንቦት ኣመሪቑ። ኣብዚ መበል 11 ዙርያ መመረቕታ፣ ምኽትል ዳይሬክተር ናይቲ ማእከል ኢንጂነር ኣኽሊሉ ኣስመሮም ኣብ ዘስምዖ ቃል፣ ሃኮሲኤ ብሓፈሻ፣ ማእከል ሞያዊ ስልጠና ሰራሕተኛታት ባጽዕ ድማ ብፍላይ፣ ካብ ዝተፈላለየ ከባቢታት ሃገርና ንዝመጹ ሓደርቲ ሰልጠንቲ ብውሑድ ቁጽሪ ተቐቢሉ የሰልጥን እኳ እንተነበረ፣ ካብ ሻውዓይ ዙርያ ጀሚሩ ግና እቲ መደብ ምስ ሚኒስትሪ ዕዮን ማሕበራዊ ድሕነትን ብምትሕብባር ይካየድ ምህላውን ብዝሒ ሰልጠንቲ እናበረኸ ይመጽእ ከም ዘሎን ብምግላጽ፣ ኣብ ንጥፈታቶም ንዝደጋገፍዎም ናይ ስራሕ መሻርኽቲ ምስጋና ኣቕሪቡ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ብግደኡ፣ ሃኮሲኤ ሞያዊ ዓቕሚ ሰራሕተኛታት ክብ ንምባል ዝገብሮ ዘሎ ጻዕሪ ኣብ ጉዕዞ ምርግጋጽ ቁጠባዊ ዕብየት ኣስተዋጽኦ ከም ዘለዎ ብምጥቃስ፣ ሰልጠንቲ ኣብ ዝተዋፈርሉ ስራሕ ኣበርክቶኦም ከዕዝዙ ትጽቢት ከም ዝግበረሎም ኣዘኻኺሩ። ኣብ ሚኒስትሪ ትምህርቲ ሓላፊ ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ሞያዊ ስልጠና ንዘላቕን ዘተኣማምንን ምዕባለ ደራኺ ስለ ዝኾነ፣ ብዕቱብ ይስርሓሉ ከም ዘሎ ብምግላጽ፣ ብወገን ሃኮሲኤ ንዝካየድ ዘሎ መደባት ሞጊሱ። ኣብ መወዳእታ፣ ኣብ ትምህርቶም ጸብለል ንዝበሉ ሽልማት ክዕደል ከሎ፣ ብሰልጠንቲ ዝፈረየ ንምርኢት ቀሪቡ። ማእከል ሞያዊ ስልጠና ሰራሕተኛታት ባጽዕ ኣብ ዝሓለፈ 11 ዙርያታት ብዓውድታት ኤሌክትሮኒክስ፣ ኤሌክትሪክሲቲ፣ ጽርበት ሓጺንን ዕንጸይትን፣ ምርባብ ኮምፒውተራት፣ ስርዓተ መዘሓሓልን መወዓዓይን፣ ከምኡውን ቴክኖሎጂ ኮምፒውተር ዘሰልጠኖም 545 ደቂ ኣንስትዮ ዝርከብኦም 1770 መንእሰያት ከም ዘመረቐ ሰነዳቱ የነጽሩ። ኣብ ንኡስ ዞባ ከረን ንኣስታት ሸሞንተ ኣዋርሕ ብመልክዕ ውድድር ዝቐጸለ ንጥፈታት ባህሊ፣ ስፖርትን ጥዕናን ኣብያተ ትምህርቲ ብ15 ጉንበት ተዛዚሙ። ሓላፊ ባህሊ፣ ስፖርትን ጥዕናን መምህር ሮመዳን ፊደል ኣብ ዘስምዖ ቃል፣ እቲ መደብ ኣካል ናይቲ ብቑዓትን እሩማትን ተምሃሮ ንምኹስኳስ ዝካየድ ጻዕሪ ከም ዝኾነ ገሊጹ። ኣብዚ ብሉጽ ተምሃራይ ንምፍራይ ብዝብል ቴማ ዝተኻየደ ውድድራት፣ ኣብ ባህሊ 1968፣ ኣብ ስፖርት ድማ 11,738፣ ብድምር ልዕሊ 13,700 ተምሃሮ ከምኡውን ልዕሊ 100 መምሃራን ተሳቲፎም። ኣብ መወዳእታ ንብሉጻት ኣብያተ ትምህርቲ ሽልማት፣ ንመሻርኽቲ ኣካላት ድማ ናይ ምስጋና ወረቐት ምስክር ተዓዲሉ። ኣብዚ ውድድራት ቤት ትምህርቲ ላሳላ ጎብለል ውድድራት ዓመተ ትምህርቲ 2025-2026 ብምዃን ተሸሊማ። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብምኽንያት ጽምብል ናጽነት ኣብ ትሕቲ ኣሃዱ ማሕበራዊ ተሃድሶ ዞባ ማእከል ንዝእለዩ ወገናት ዓይነታዊ ደገፍ ኣበርኪቶም። ኣብቲ ትማሊ 17 ጉንበት ንመበል ራብዓይ ግዜ ዝተኻየደ መደብ፣ ኣብ ቀጽሪ ናይቲ ኣሃዱ ወፈራ ጽሬትን ካልእ ንጥፈታትን ኣካይዶም። ኣብቲ ብባህላዊ ናይ ምዝንጋዕ መሰናድኦ ዝተሰነየ መደብ፣ ኣወሃሃድቲ ማሕበር ኣብ ዝሃብዎ ቃል፣ ምሕጋዝ ጽጉማት ወገናት ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ፣ ተመሳሳሊ መደባት ክድፍኣሉ ኣዘኻኺሮም። ሓላፊ ኣሃዱ ማሕበራዊ ተሃድሶ ዞባ ማእከል ኣቶ ክፍሎም ተኪኤ ድማ፣ ብኣባላት ማሕበር ምትሕግጋዝ ኣባላት ቀዳማይ ዙርያ ሃገራዊ ኣገልግሎት ንዝግበር ደገፍ ድሕሪ ምምስጋን፣ ካልኦት ዜጋታት ክስዕብዎ ተላብዩ። ዜና ስፖርት። ኤርትራ ኣብ ጋና ኣብ ዝተኻየደ መበል 24 ውድድራት ኣትሌቲክስ ሻምፒዮን ኣፍሪቃ 2026 ብመንገዲ ኦሎምፒካዊ ኣትለት ዳዊት ሰዓረ ወርቂ መዳልያ ተዓዊታ። ኣትለት ዳዊት ትማሊ ሰንበት ኣብ ከተማ ኣክራ ኣብ ዝተኻየደ ናይ 5000 ሜትሮ ውድድር ብዘደንቕ ብቕዓት ቀዳማይ ብምእታው እዩ ተሸላሚ ወርቂ መዳልያ ኮይኑ። ኣብዚ ናይ ፍጻመ ውድድር ኣትለት ዳዊት ኣብ ናይ መወዳእታ 200 ሜትሮ ብዝፈጸሞ በርቃዊ መጥቃዕቲ ካልኣይን ሳልሳይን ንዝወጹ ኢትዮጵያውያንን ኬንያውያን ኣትለት ረቲዑ ብ13 ደቓይቕ 16 ካልኢታትን 92 ንኡስ ካልኢታትን እዩ ነዚ ዓቢ ዓወት በቒዑ። በዚ ድማ ኤርትራ ድሕሪ 12 ዓመታት ኣብዚ ውድድር ካልኣይቲ ወርቂ መዳልያ ተሸሊማ ኣላ። ኦሎምፒካዊ ኣትለት ንጉሰ ኣምለሶም ኣብ 2014 ኣብ ሞሮኮ ኣብ ዝተኻየደ ናይ 10,000 ሜትሮ ውድድር ንሃገርና ኤርትራ ናይ ፈለማ ወርቂ መዳልያ ኣግዚምዋ ምንባሩ ዝዝከር እዩ። ዝስዕብ ዜና ሃገራት ወጻኢ እዩ፣ ንምክትታልኩም ደጊመ ዕድም። ኣብ ዜናታት ወጻኢ፣ ኣሜሪካ ንእማመ መንግስቲ ኢራን ሓሙሽተ ቅድመ ኩነት ብምቕራብ ምላሽ ሂባትሉ። በዚ መሰረት ፕረዚደንት ዶናልድ ትራምፕ ሃገሩ ኣብ ልዕሊ ኢራን ብኲናት ናይ ዝወረደ ዕንወት ካሕሳ ከም ዘይትኸፍል፣ ደስኪሉ ዘሎ ገንዘብ ኢራን ከም ዘይትለቅቕ፣ ኢራን 400 ኪሎ ግራም ዝበልጸገ ዩራኒየም ናብ ኣሜሪካ ከተሰጋግር፣ ከምኡውን ሓደ ኒክለሳዊ ትካል ጥራይ ክትውንን ዝሓዘ ቅድመ ኩነት ኣቕሪቡሎም። መንግስቲ ኢራን ዛጊት ነዚ ሓድሽ ቅድመ ኩነት ዝሃቦ ወግዓዊ ምላሽ እኳ እንተዘየለ፣ ክቕበሎ ዘሎ ተኽእሎ ጸቢብ ምዃኑ ግን ይእመት። ኢራን ኣብ ልዕሊኣ ዝካየድ ወታደራዊ ተጻብኦታት እንተላይ ናይ ሊባኖስ ክቋረጽ፣ ብመጥቃዕትታት ኣሜሪካን እስራኤልን ናይ ዝወረደ ክሳራ ካሕሳ ክኽፈላ፣ መጻብቦ ሆርሙዝ ልኡላዊ ግዝኣታ ምዃኑ ክረጋገጸላን ኣብ ልዕሊኣ ጸኒዑ ዘሎ እገዳ ክለዓልን እያ ትጽውዕ ዘላ። ጠለባት ክልቲኤን ሃገራት ኣብ ስምምዕ ክበጽሓ ዝኽእል ከምዘይመስል ዝጠቕሱ ክኢላታት፣ ዳግማይ ኣብ ውግእ ክኣትዋ ዘሎ ተኽእሎ እናዓበየ ከም ዝመጸ ይእምቱ። ፕረዚደንት ትራምፕ፣ ኢራን ጠለባት ኣሜሪካ ተቐቢላ ምስ ዘይተተግብር፣ ኣብ ልዕሊኣ ከቢድ ክሳራታት ዘውርድ ተወሳኺ መጥቃዕትታት ከም ዝካየድ እዩ ኣጠንቂቑ። ኢራን ብወገና ንዘተ ቅርብቲ እኳ እንተዘይኮነት፣ ንጸቕጥን ምፍርራሕን ኣሜሪካ ንሃገራዊ ረብሓታታ ብኣሉታ ኣብ ዝጸሉ ዲፕሎማስያዊ ዝርርብ ከም ዘይትጽመድ ኣነጺራ ኣላ። ህዝባዊት ሪፓብሊክ ቻይና ዓመታዊ 17 ቢልዮን ዶላር ዝዋግኡ ፍርያት ሕርሻ ኣሜሪካ ክትሽምት ምዃና ቤት ጽሕፈት ዋይት ሃውስ ኣፍሊጡ። እቲ ንግዳዊ መደብ ውጽኢት ናይቲ መራሕቲ ክልቲኤን ሃገራት ብ14ን 15 ጉንበት ኣብ ከተማ ቤይጂን ዘካየድዎ ዝርርብ ምዃኑ እቲ ቤት ጽሕፈት ገሊጹ። እቲ መደብ ተግባራዊ ምስ ዝኸውን፣ ኣብ ምጽባብ ንግዳዊ ፍልልያት ክልቲኤን ሃገራት እወታዊ ተራ ከም ዝህልዎ ይእመት። ብዘይካዚ፣ ቻይና ስርሓት ኣሜሪካዊ ኩባንያ ቦይንግ ዝኾና ነፈርቲ ክትሽምት ምዃና ተገሊጹ። ፕረዚደንት ዶናልድ ትራምፕን ፕረዚደንት ሺ ጂንፒንግን ኣብ ከተማ ቤይጂን ዘካየድዎ ዝርርብ ውጽኢታዊ ምንባሩ እዮም ሓቢሮም። ይኹን እምበር፣ ኣብቲ ናይ ክልተ መዓልታት ርክብ ንዝተኸተመ ስምምዓት ይኹን ኣሜሪካ ንቻይና ብዛዕባ ክትገብረላ እትኽእል ሕድገታት ዝገልጽ ሓበሬታ ዛጊት የለን። ጂኦፖለቲካዊ ውድድር ዝጠንቁ ንግዳዊ ፍልልያት ኣሜሪካን ቻይናን ንመጠን ንግዳዊ ንጥፈታተን ብኸቢድ ከም ዝሃሰዮ ይጥቀስ። ኣብ 2022 ኣስታት 700 ቢልዮን ዶላር ዝነበረ ዓመታዊ ንግዳዊ ምልውዋጥ ክልቲኤን ሃገራት ኣብ 2025 ናብ ኣስታት 400 ቢልዮን ዶላር ከም ዝወረደ ጸብጻባት የረድኡ። ናይ መወዳእታ ዜና። እስራኤል ካብ ፈለማ ዝሓለፈ ወርሒ መጋቢት ኣብ ሊባኖስ ብእተካይዶ ዘላ ደብዳብ ናይ ዝተቐትሉ ሰባት ቁጽሪ ናብ ኣስታት 3,000 ክብ ከም ዝበለ ጸብጻባት ሚኒስትሪ ጥዕና ሊባኖስ ሓቢሮም። ልዕሊ 90 ሚእታዊት ካብቶም ግዳያት ቆልዓ ሰበይቲ ዝርከብዎም ሰላማውያን ሰባት ምዃኖም እቶም ጸብጻባት ገሊጾም። ብዘይካዚ በቲ ገና ዝቕጽል ዘሎ ወታደራዊ ወፍሪ ልዕሊ 9,200 ክቖስሉ ከለዉ፣ ልዕሊ 1.2 ሚልዮን ከም እተመዛበሉ ተፈሊጡ ኣሎ። እስራኤል ምቁራጽ ተኹሲ ክትገብር ንዝጸንሐቶ ስምምዕ ብምጥሓስ ኣብ ልዕሊ ሊባኖስ እተካይዶ ደብዳብ ኣስፊሓቶ ከም ዘላ ዝጠቕሱ ጸብጻባት፣ ኣብ መንጎአን ዝካየድ ዘሎ ዲፕሎማስያዊ ርክባት ዛጊት ዝጥቀስ ውጽኢት ከም ዘይተረኽቦ የረድኡ። ክቡራት ተኸታተልቲ፣ ዜና ንምፍጻም ኣርእስቲ ዜና ክንደግም። መራሕቲ ሃገራትን መንግስታትን ብምኽንያት በዓል ናጽነት ናይ ዮሃና መልእኽቲ ሰዲዶም። ኣብ ደቀምሓረ ሓበራዊ ጉያ ናጽነትን ስሙያት ኤርትራውያን ኣትለታት ዝተሳተፍዎን ውድድር ኣትሌቲክስ ተኻይዱ። ኤርትራ ኣብ ጋና ኣብ ዝተኻየደ ውድድራት ኣትሌቲክስ ሻምፒዮን ኣፍሪቃ 2026 ወርቂ መዳልያ ተዓዊታ። ኣሜሪካ ንእማመ መንግስቲ ኢራን ሓሙሽተ ቅድመ ኩነት ብምቕራብ ምላሽ ሂባትሉ። ቻይና ዓመታዊ 17 ቢልዮን ዶላር ዝዋግኡ ፍርያት ሕርሻ ኣሜሪካ ክትሽምት ምዃና ቤት ጽሕፈት ዋይት ሃውስ ገሊጹ። እስራኤል ኣብ ሊባኖስ ብእተካይዶ ዘላ ደብዳብ ናይ ዝተቐትሉ ሰባት ቁጽሪ ኣስታት 3,000 በጺሑ። ክቡራት ተኸታተልቲ፣ ሓፈሻዊ ናይ ሰዓት ዜና ብዝፍጸም ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።